ጀሚርና ስጋዕ ጥቕሲ 32 ዘሎ ሓቢርና ከነንብቦ ኢና እሞ በብሓደ ኸዓ ክንሪኦ ኢና። ኣብ ምዕራፍ 5 ካብ ጥቕሲ 17 እቲ ጀሚርናዮ ዘለና ሕጂ ጴጥሮስ ምስቶም 11 ደቂ መዛሙርቲ ኮይኑ ወንጌል ክሰብኽ ምስ ጀመረ ንጴጥሮስን ንዮሃንስን ኢዶም ዘርጊሖም እቶም ካህናት ከም ዝሓዝዎም ኣብ ቤት ማእሰርቲ ከም ዘእተውዎም ኢና ርኢና። እግዚኣብሔር ከዓ መልኣኹ ልኢኹ ካብ ቤት ማእሰርቲ ማዕጾ ቤት ማእሰርቲ ከፊቱ ከም ዘውፅኦም ኢና ንርኢ ዘለና። ደረጃ ብደረጃ እናተርጎምናዮ ክንከይድ ኢና። ካብ ጥቕሲ 17 ሽዑ እቲ ሊቀ ካህናት ምስቶም ምስኡ ዝነበሩ ኩላቶም ኮይኑ ንሳቶም ከዓ ሻራ ሰዱቃውያን እዮም። ቅንኣት መሊእዎም ተንስኡ። ኣእዳዎም ዘርጊሖም ንሃዋርያት ሓዝዎም። ናብ ቤት ማእሰርቲ ህዝቢ እውን ኣእተውዎም። መልኣኽ እግዚኣብሔር ግና ብለይቲ ማዕጾ ቤት ማእሰርቲ ከፊቱ ንወጻኢ ኣውፅኡ፣ "ኪዱ ኣብ ቤት መቕደስ ደው ኢልኩም እዚ ኩሉ ቃል ህይወት ንህዝቢ ንገሩ" በሎም። እዚ ምስ ሰምዑ ኣብ ምውጋሕ ምድሪ ናብ ቤት መቕደስ ኣትዮም መሃሩ። እቲ ሊቀ ካህናት እቶም ምስኡ ዘለውን ግና መጹ። እቶም ወዓላን ኩላቶም ዓበይቲ ደቂ እስራኤልን ድማ ክእከቡ ጸውዑ። ከምጽእዎም ከዓ ናብ ቤት ማእሰርቲ ለኣኹ። እቶም ገላዉ ግና ምስ መጹ ኣብ ቤት ማእሰርቲ ኣይረኸብዎምን። ተመሊሶም እቲ ቤት ማእሰርቲ ተዓጽዩ ብኹሉ ድማ ገጢሙ። እቶም ሓለውቲ እውን ኣብ ኣፍ ደገ ደው ኢሎም ጸኒሖምና። ምስ ከፈትናዮ ግና ኣብ ውሽጡ ሓደ እኳ ኣይረኸብናን ኢሎም ነገርዎም። እቲ ሓለቓ ሓለውቲ ቤት መቕደስን ሊቃውንቲ ካህናትን እዚ ነገር እዚ ምስ ሰምዑ "እንታይ ኮን ይኸውን እዚ?" ኢሎም ብዛዕባኦም ዝብልዎ ሰኣኑ። ሓደ መጺኡ ግና "እቶም ኣብ ቤት ማእሰርቲ ዘእተኹምዎም ሰባት ሲ እነው ኣብ ቤት መቕደስ ደው ኢሎም ንህዝቢ ይምህሩ ኣለዉ" ኢሉ ነገሮም። ሽዑ እቲ ሓለቓ ሓለውቲ ቤት መቕደስ ምስቶም ገላውኡ ኸይዱ ኣምጽኦም። እቲ ህዝቢ ብዳርባ እምኒ ከይቀትሎም ስለ ዝፈርሁ ግና ኣየጋፍዕዎምን። ምስ ኣምጽእዎም ኣብቲ ዋዕላ ደው ኣበልዎም። እቲ ሊቀ ካህናት ድማ "በዚ ስም እዚ ከይትምህሩ ዶ ኣምሪርና ኣይከልከልናኩምን? እንሆ ኸዓ ንየሩሳሌም ብትምህርትኹም መሊእኩምዋ። ደም እቲ ሰብኣይ እቲ ናብ ልዕሌና ከተምጽኡ ትደልዩ ኣለኹም" ኢሉ መርመሮም ይብለና። ብጣዕሚ እዚ ታሪክ እዚ ድሮ ጀሚርናዮ ኣለና። ሕጂ ኣብዚ በፂሕናዮ ዘለና ክፍሊ ጽሑፍ እንሪኦ ዘለና እቶም ሰዱቃውያን ንሃዋርያት ናብ ቤት ማእሰርቲ ህዝቢ ምስ ደርበይዎም ኣምላኽ መልኣኹ ልኢኹ ንሃዋርያት ካብ ቤት ማእሰርቲ ፈቲሑ ኣውፂእዎም። ሉቃስ ኣብቲ ዝሃቦ ጸብጻብ ክነግረና ከሎ መልኣኽ እግዚኣብሔር ግና ብለይቲ ማዕጾ ቤት ማእሰርቲ ከፊቱ ኣውፅኦም ይብለና። እቶም ንሃዋርያት ዝኣሰርዎም ሰዱቃውያን እዮም። ሰዱቃውያን መልኣኽ ዝበሃል የለን፣ ትንሳኤ ካብ ምዉታት ዝበሃል የለን ኢሎም እዮም ዝኣምኑ። ሕጂ ግና ኣምላኽ ንምፍታሕ ሃዋርያት መልኣኽ ብምልኣኹ ንትምህርቲ ሰዱቃውያን፣ ንእምነት ሰዱቃውያን ከንቱ ይገብሮ ከም ዘሎ ኣብዚ ከነስተውዕለሉ ይግባእ። መልኣኽ የለን፣ መንፈስ የለን፣ ትንሳኤ የለን ኢሎም እዮም ዝኣምኑ ሰዱቃውያን። ሰዱቃውያን እቶም ካህናት ናይ ቤተ ክህነት ኣመንቲ እዮም። ሊቀ ካህናትን ኩሎም ካህናት ሰዱቃውያን ተባሂሎም ይጽውዑ። ምስኦም እውን እቶም ሓለውት ቤት መቕደስ ሌዋውያን ኣለዉ፣ ሳንሂድረን ተባሂሎም መራሕቲ ናይ ቤት ክህነት ዝነበሩ እዮም። እዚኣቶም እቶም ሰዱቃውያን ትንሳኤ ምዉታት የለን፣ መልኣኽ የለን ኢሎም እዮም ዝኣምኑ። እግዚኣብሔር ከዓ ነቲ ትምህርቶም ኣፕሳይድ ዳውን ዝግልብጥ ነገር ክገብር ከሎ ኢና ንርኢ። ምኽንያቱ ኣብ ቤት ማእሰርቲ ዝለኣኾ እቲ ንሳቶም የለን ዝብልዎ መልኣኽ መጺኡ እዩ። ካብ ቤት ማእሰርቲ ውፂዎም እናኸድና ክንከይድ ከለና እቲ ናቶም ትረት ልቢ ኢና ንሪኦ። ኣብቲ ኩሉ ክዛረቡ ከለዉ እቲ ዝኾነ ተኣምራት ኣየልዕልዎን እዮም። ከምዚ ሸፊኖሞ መልኣኽ መጺኡ ከም ዘውፅኦም ኣብቲ ታሪክ ከነንብብ ከለና ከመይ ኢልኩም ደኣ ወፂእኩም? እንታይ እዩ፣ ከመይ እዩ ተገይሩ? ቤት ማእሰርቲ ዕፁው ከሎ ደኣ በየን ሞሊቕኩም? እንታይ ኮይኑ ኢሎም ኣይሓተትዎም። ከምኡ ዝገበረሉ ምኽንያት ከዓ ትረት ልቦም እዩ። ምኽንያቱ ክኣምኑ ስለ ዘይደልዩ። ስለዚ እቲ መልኣኽ ግና ሕጂ ካብ ቤት ማእሰርቲ ምስ ኣውፅኦም ከምዚ ኢልዎም፣ "ኪዱ ኣብ ቤት መቕደስ ደው ኢልኩም እዚ ኩሉ ቃል ህይወት ንህዝቢ ንገሩ" ኢልዎም። እቲ ዝሃቦም ትእዛዝ ቃል ህይወት ክነግሩ እዩ ማለት እዩ። ካብዛ ትእዛዝ ናይዚ መልኣኽ እንግንዘቦ ሓደ ነገር፣ እግዚኣብሔር ንሃዋርያት ካብ ቤት ማእሰርቲ ዘውፅኦም ካብ መከራ ከድሕኖም ከም ዘይኮነ እቲ ዕላማ ነስተውዕለሉ። ካብ ማእሰርቲ ዝፈትሖምሲ ከይዶም ኣብ ቤት መቕደስ ብትብዓት ነቲ ኩሉ ቃል ህይወት ምእንቲ ከበስሩ እዩ። ካብ መከራ ከውፅኦም ስለ ዝደለየ ገዝኦም ክኸዱ ከዕርፉ ካብ መከራ ኣይኮነን። ካብ መከራ ዘውፅኦም ስለምንታይ እዩ እንተኢልና፣ ነቲ ቃል ህይወት ምእንቲ ኣብ ቤት መቕደስ ኣብ ማእከል ህዝቢ ኮይኖም ክነግርዎ። ኣብዚ ቃል እዚ ቃል ህይወት ዝብል ኩሉ ቃል ህይወት ዝብል ሓረግ ኣሎ። እዚ ቃል ህይወት ዝብል ሓረግ ንምንታይ ከም ዘመልክት ኣብ ዝሓለፈ ሓበሬታ ሂበ ነይረ። ቃል ህይወት ንምንታይ ዘመልክት ኢልናዮ? ንወንጌል። ኩላና ወንጌል እስኪ ንበል። ወንጌል። እቲ ቃል ህይወት ኢልዎ ዘሎ ወንጌል እዩ። ኩሉ ቃል ህይወት ንገሩ ክብሎም ከሎ እቲ ቃል ህይወት ንወንጌል ክርስቶስ ከም ዘመልክት ነቕልበሉ። ወንጌል ቃል ህይወት እዩ። እዚ ቃል ህይወት ኢልዎ ዘሎ ኣብ መጽሓፍ ቅዱስ ተደጋጊሙ ኢና ንረኽቦ። ንወንጌል ቃል ህይወት ዝበለሉ ምኽንያት ከዓ ኣለዎ። ኣብዚ ንሪኦ ዘለና ሉቃስ እዩ ቃል ህይወት ኢሉ እቲ መልኣኽ ከም ተዛረበ ተዛሪቡ ዘሎ። ሃዋርያ ጳውሎስ ባዕሉ ንወንጌል ቃል ህይወት ኢልዎ ኣሎ ኣብቲ ንፊልጲ ዝጸሓፎ መልእኽቱ። መልእኽቲ ጳውሎስ ናብ ፊልጲ ዝጸሓፎ እቲ ዝሰበኾም ወንጌል ቃል ህይወት ከም ዝኾነ ኣብ ካልኣይ ምዕራፍ ጥቕሲ 16 ፊልጲ ንኸንቱ ከም ዘይጎየኹ ወይስ ንኸንቱ ከም ዘይጸዓርኩ ነቲ ቃል ህይወት ሒዝኩሞ በታ መዓልቲ ክርስቶስ ንትምክሕተይ ምእንቲ ክትኮኑ እዩ። ስለዚ ሃዋርያ ጳውሎስ እንታይ ከም ዝነገሮም ንሰብ ፊልጲ ዝነግረና ዘሎ ቃል ህይወት ነጊረኩም፣ ነቲ ቃል ህይወት ቀጥ ኣቢልኩም ሒዝኩሞ ኣብ ሰማይ ክኸይድ ከለኹ ከዓ ንዓይ ንትምክሕተይ ክትኮኑ፣ ብኣኻትኩም ሲ እቲ ዝገበርክዎ ፍረ ከም ዘለዎ ፈሊጠስ ዝሕጎሰሉ ከም ዝኸውን ኢሉ ነቲ ወንጌል ቃል ህይወት ኢልዎ ከም ዘሎ ነቕልበሉ። ሃዋርያ ዮሃንስ እውን ብወገኑ ነቲ ናብ ምድሓን ዘብጽሕ ወንጌል ቃል እንታይ ኢልዎ ኣሎ? ወንጌል ክርስቶስ ቃል ህይወት ኢልዎ ከም ዘሎ ነቕልበሉ። እዛ ህይወት ዝብል ቃል ክትሕዝዋ ይደሊ። ኣብ ትግርኛና ህይወት ምስ በልና ካልእ ኣይንውስኽን ኢና። ኣብቲ ናይ ግሪክ ቃል ግን እቲ ህይወት ባዕሉ ሰለስተ ዓይነት ህይወት እዩ ዘሎ። ሰለስተ ዓይነት ህይወት። ንሳቶም ክብሉ ከለዉ ነቲ ቃል ህይወት ክነግርዎ ከለዉ ባዮ ዝበሃል ህይወት ኣሎ ይብሉ። ባዮ ዝብል ህይወት ባዮሎጂ ንብል ኢና ሕጂ። ባዮሎጂ ክንብል ከለና ናይ ህይወት መጽናዕቲ ማለት እዩ። ብዛዕባ ህይወት ዘጽንዕ ባዮ ዝበሃል ህይወት ኣሎ። ሳይኪ ዝበሃል ህይወት ኣሎ። ሳይኮሎጂ ዝብል ካብኡ ዝመጸ እዩ። እቲ ሳልሳይ ከዓ ዘዊ ወይ ከዓ ዘዌ ተባሂሉ ዝጽዋዕ ህይወት ኣሎ። ሰለስተ ዓይነት ህይወት ኣሎ። ኣብዚ ቃል እዚ ከነንብብ ከለና ሉቃስ እቲ መልኣኽ መጺኡ እንታይ ኢሉ? ቃል ህይወት ኬድኩም፣ ኩሉ ቃል ህይወት ኬድኩም እንታይ ግበሩ ኢልዎ? ተዛረቡ ኢልዎ። ቃል ህይወት። እዛ ህይወት ትብል ኣብ ተጻሒፋ ዘላ ባዮ ህይወት ኣይኮነትን። ባዮ ዝበሃል ህይወት ኣበይ ኣበይ ንረኽቦ? ኣብ ኦም ንረኽቦ፣ ኣብ እንስሳ ንረኽቦ፣ ኣብ ኩሉ ንረኽቦ ባዮ ተባሂሉ ይጽዋዕ። ሳይኪ ተባሂሉ ዝጽዋዕ ነፍሳዊ ህይወት ተባሂሉ ዝጽዋዕ ከዓ ኣብ ሰብ ንረኽቦ ማለት እዩ። እግዚኣብሔር ሰብ ምስ ፈጠረ ኡፍ ምስ በለሉ ህያው ነፍሲ ኾነ፣ ህይወት ዘለዎ ኮይኑ። እቲ ሳልሳይ ዘዌ ዝብሎ ህይወት ግን ኣብ ሰብ ኣይርከብን እዩ፣ ኣብ ኣእዋም የለን፣ ኣብ እንስሳ እውን የለን። እዚ ቃል ህይወት ኢልዎ ዘሎ ግን ኣብ ክርስቶስ ዝርከብ ህይወት እዩ፣ ዘዌ ዝበሃል ህይወት። እዛ ህይወት እዚኣ ብጀካ ኣብ ኣምላኽ ኣብ ካልእ የላን፣ ብጀካ ኣብ ክርስቶስ ኣብ ካልእ የላን። ስለዚ እቲ ብስራት ብዛዕባ ህይወት ዝዛረብ ወንጌል፣ ወንጌል ብስራት ናይ ህይወት እዩ። ወንጌል ሞት ኣይኮነን ዝነግር፣ ወንጌል ህይወት እዩ ዝነግር። እዚ ህይወት እዚ ኸዓ ኩሉ ዓይነት ከምቲ ካልእ ዓይነት ህይወት ኣይኮነን። ብዛዕባ ዘለኣለማዊ ህይወት፣ እታ ናይ ኣምላኽ ህይወት እዩ ዝዛረብ። ስለዚ ጳውሎስ እንታይ ኢልዎም? ነቲ ቃል ህይወት ቀጥ ኣቢልኩም ክትሕዝዎ እሞ ብመዓልቲ ምጽኣት ትምክሕተይ ክትኮኑ እዩ። እንደገና ዮሃንስ ካብ ቀዳማይ ዮሃንስ ቀዳማይ ምዕራፍ ካብ 1 ስጋዕ 4፣ እቲ ካብ መጀመርታ ዝነበረ ንሕና ዝሰማዕናዮ፣ በዒንትና እውን ዝርኤናዮ፣ እቲ ዝጠመትናዮ፣ ኣእዳውና እውን ዝረምሰስኦ ብዛዕባ እቲ ቃል ህይወት፣ እታ ዞዌ እዩ ዝዛረብ ዘሎ። ዝረኣናዮ፣ ዝሰማዕናዮ፣ ዘስተውዓልናዮ፣ ዝጠመትናዮ ናይ ሓቂ መሰኻኽር ናይቲ ህይወት ኢና እዩ ዝብል ዘሎ። እቲ ህይወት፣ እቲ ቃል ህይወት ኢልዎ ዘሎ ሕጂ እንታይ ከም ዝኾነ ብዛዕባ ናይ ክርስቶስ ህይወት ይዛረብ ከም ዘሎ፣ እታ ኣብ ጎይታ ትርከብ ህይወት ይዛረብ ከም ዘሎ ነቕርበሉ። ኣብ ጥቕሲ 2 ምስ ከድና፣ ህይወት ድማ ተገልጸት። ነታ ምስ ኣቦ ዝነበረት ንኣና ኸኣ እተገልጸት ናይ ዘለኣለም ህይወት ርኢናያ ኢና። ስለዚ ንምስክርን ንነግርን ኣሎና፣ ንስኻትኩም ድማ ምሳና ሕብረት ምእንቲ ክህልወኩም ኢልና እቲ ዝረኤናዮን ዝሰማዕናዮን ንኣኻትኩም ንነግሮ ኣሎና። ሕብረትና ምስ ኣቦን ምስ ወዲ የሱስ ክርስቶስን እዩ። ሓጎስና ምእንቲ ክምላእ ኢልና እዚ ንጽሕፈልኩም ኣሎና ኢሉ ሃዋርያ ዮሃንስ ይዛረብ። ብዛዕባ እታ ህይወት ይዛረብ። እታ ናይ ዘለኣለም ህይወት፣ ብዛዕባ ዘዌ ህይወት ይዛረብ ማለት እዩ። ስለዚ ወንጌል ብዛዕባ ህይወት እዩ ማለት እዩ። ቃል ህይወት ተባሂሉ ይጽዋዕ እዩ ማለት እዩ። ብዛዕባ ትንሳኤ ስለ ዝዛረብ፣ ብዛዕባ ህይወት ስለ ዝዛረብ፣ ብዛዕባ ዘለኣለማዊ ህይወት ስለ ዝዛረብ ወንጌል ቃል ህይወት ተባሂሉ ይጽዋዕ። እምበኣር እቲ ንሕና ንሰብኮ ናይ የሱስ ክርስቶስ ወንጌል ናይ ህይወት ወንጌል ወይ ናይ ህይወት መልእኽቲ እዩ። ወንጌል ካብ ዘለኣለማዊ ሞት ዘድሕን መልእኽቲ ኣምላኽ እዩ። ቃል ወንጌል ነቶም ብሰሪ ሓጢኣቶም ብመንፈሶም ዝሞቱ፣ ኣብ ተስፋ ቁርጸትን ድነ ሞትን ዝነብሩ፣ ተስፋ ዘለኣለም ህይወት ዘበስር ብስራት እዩ ወንጌል። ስለዚ ወንጌል ቃል ህይወት እዩ። ቀደም ኣብ ኣስመራ ከለና ንኣሽቱ፣ ኣብ ቤተ ክህነት ከለና ማለት እዩ፣ ኣብቲ ኣገልግሎት ሼር ክገብሩ ከለዎ እቶም ኣቕሽሽቲ ነናቶም ዝኾነ ኣገልግሎት ሼር ይገብሩ። ሓደ ቀሺ ግን እንታይ ነይራ ኣገልግሎቱ መስለኩም? መርድእ ምንጋር። መርድእ ምንጋር። ቀሺ ገረዝጊሄር እዩ ዝበሃል። ንሱ ገዛኻ ኳሕኳሕ ተቢሉካ፣ እሱ ሓላፍነቱ ኩሉ ግዜ እንታይ ምግባር እዩ? መርድእ ምንጋር እዩ። መርድእ የርድእ፣ ገለ ተሎ ይንገር እሞ እንዳ ክስቶ ደኣ ከም ዝኾነ እንድዮም ክስቶ ሞይቱ ይበሃል። ስለዚ መርድእ ኩሉ ይነግርን እዩ፣ ዝነግር ንዕኡ ኣሳይንመንት ተዋሃቦ። እንታይ ከበስር እዩ? መርድእ ከበስር ዘይኮነስ ክነግር፣ መርድእ ክነግር እዩ ኣሳይን ተዋሂብዎ እሞ፣ ዝገርመኩም ኣይፍተውን እዩ ነይሩ። እሱ ገዛኻ እንተኳሕኲሑካሲ ጭንቀት እዩ ዝሕዘካ። እንታይ ደኣ ኣምጺእዎ ኣብዚ ገዛ ደሓን ድዩ ኢኻ ትብል ማለት እዩ። ምኽንያቱ ኩሉ ግዜ ሞት እዩ ዝነግር ማለት እዩ። እዚ ንሕና ንሰብኮ ዘለና ወንጌል ግን እንታይ እዩ? ህይወት። ክብሪ ንኣምላኽ ይኹን። ናይ ህይወት መልእኽቲ እዩ ዘለና። ቃል ህይወት እዩ ዘለና ማለት እዩ። ካብ ናይ ዘላለም ሞት ዘናግፍ መልእኽቲ እዩ ወንጌል። ዘድሕን እዩ ወንጌል። ካብ ዘላለማዊ ሞት ዘድሕን መልእኽቲ ኣምላኽ። ቃል ወንጌል ነቶም ብሰሪ ሓጢኣቶም ብመንፈሶም ዝሞቱ፣ ኣብ ተስፋ ምቑራጽ ዘለዉ፣ ኣብ ድኖ ሞት ዝነብሩ፣ ተስፋ ዘላለም ህይወት ዘበስር ብስራት እዩ ወንጌል። ስለዚ ወንጌል ቃል ህይወት እዩ። ሃዋርያ ዮሃንስ ኣብቲ ናይ የሱስ ክርስቶስ ታሪኽ ክነግር ከሎ፣ ጸብጻብ ክህብ ከሎ፣ ሃዋርያ ዮሃንስ እንታይ ኢሎ? ወንጌል ዮሃንስ ምዕራፍ 1 ጥቕሲ 4፣ ህይወት ኣብኡ ነበረት ይብለና። ህይወት ኣበይ ነበረት? ህይወት ኣብኡ ነበረት። እታ ህይወት ከኣ ብርሃን ሰብ ነበረት። ህይወት ኣበይ እያ ዘላ? ኣብ ክርስቶስ እያ ዘላ። እዚኣ ፍልይቲ ህይወት እያ። ዘዌ ህይወት፣ ዘላለማዊ ህይወት፣ ንኣና ተገልጸት ህይወት። ተገልጸት ክብለና ከሎ ተሸፊና ነይራ፣ ዘይትረአ ነይራስ፣ ሓደ መዓልቲ ግን እንታይ ኮይና? ሪቪል ገይራ፣ ተኸፊታ፣ ተቐሊዓ፣ በሪሃ። እዛ ናይ ዘላለም ህይወት ኣብ ብሉይ ኪዳን ተዓጽያ ነይራ። ኣብ ሓድሽ ኪዳን ግና ብሞት ክርስቶስ እንታይ ኮይና? ንኣና ተገልጸት ህይወት፣ ተቐልዐት ክርስቶስ ክመጽእ ከሎ ህይወት ሒዙልና መጺኡ። ንሞትና ብሞቱ ስዒሩ ሲ ንኣና ግና ህይወት ክህበና እዩ ወዲ ኣምላኽ የሱስ ክርስቶስ ዝተገልጸ። ስለዚ ዮሃንስ ክዛረብ ከሎ ንሕና ብኣእዳውና ዝረኣናዮ ክብል ከሎ ብዛዕባ የሱስ ክርስቶስ እዩ። እታ ህይወት ተገልጸት፣ እታ ህይወት ሒዝዋ ዝገለጻ ዘምጽኣ ናባና እታ ናይ ኣምላኽ ህይወት የሱስ ክርስቶስ ወዲ ኣምላኽ እዩ። ኣሜን። ስለዚ ክዛረብ ከሎ ህይወት ኣብኡ ነበረት፣ እታ ህይወት ከኣ ብርሃን ሰብ ነበረት። እንደገና ክዛረበና ከሎ ዮሃንስ ኣብ ምዕራፍ 11 ወንጌል ጥቕሲ 25፣ ኣብ ወንጌል ዮሃንስ ምዕራፍ 11 ጥቕሲ 25፣ የሱስ ከኣ ባዕሉ ትንሳኤን ህይወትን ኣነ እየ። እቲ ብኣይ ዝኣምን እንተ ሞተ እኳ ብህይወት ክነብር እዩ ኢሉ ህይወት ሒዙ ከም ዝመጸ ጎይታ፣ ህይወት ዘላለማዊ ህይወት ከም ዝኾነ ጎይታናን መድሓኒናን የሱስ ክርስቶስ ይዛረብ። ወንጌል ከኣ ብዛዕባኡ፣ ወንጌል ከኣ ቃል ህይወት ከም ዝኾነ ይነግረና ኣሎ። ኣብ ምዕራፍ 14 ወንጌል ዮሃንስ ጥቕሲ 6 እውን ኩሉ ግዜ እንጠቕሶ እዩ። የሱስ ከኣ መገድን ሓቅን ህይወትን ኣነ ኢሉ ህይወት ከም ዝኾነ ይነግር። ብዘይ ብኣይ ሓደ እኳ ናብ ኣቦ ዝመጽእ የልቦን። ብዘይ የሱስ ክርስቶስ ናይ ዘላለም ህይወት የለን ማለት እዩ። ናይ ዘላለም ህይወት ዝደልስ ኣበይ ክመጽእ ኣሎ? እታ ናይ ዘላለም ህይወት እትርከበሉ ቦታ ክመጽእ ኣሎ። እታ ናይ ዘላለም ህይወት ከኣ ኣብ ክርስቶስ ጥራይ እያ ትርከብ። ኣብ ሞርሞን ኣይትርከብን እያ። ኣብ ቡዳ ኣይትርከብን እያ። ኣብ ፌመስ ምዃን ኣይትርከብን እያ። ህይወት እንጂ ዓለም ገለ ዝበሃል ኣሎ። ህይወት ረኺበ ገለ ኣብ ኣምላኽ ጥራይ እያ እታ ዘወ ህይወት ዘላ። ኣብ ካልእ የላ። ስለዚ ዮሃንስ ከምኡ ኢሉ፣ ጎይታ ባዕሉ እውን ኣነ መገድን ሓቅን ህይወትን እየ ኢሉ። ኣብ መልእኽቲ ዮሃንስ ብዘገርም ገይሩ ገሊጽዎ ኣሎ ዮሃንስ። ቀዳማይ መልእኽቲ ዮሃንስ 5ይ ምዕራፍ ጥቕሲ 20፣ ግናኸ እቲ ወዲ ኣምላኽ መጺኡስ ነቲ በዓል ሓቂ ክንፈልጦ ኢሉ ኣእምሮ ከም ዝሃበና ንፈልጥ ኢና። ንሕና ኣብቲ በዓል ሓቂ ኣብ ወዲ የሱስ ክርስቶስ ኢና ዘሎና። እዚ እቲ ናይ ሓቂ ኣምላኽን ናይ ዘላለም ህይወትን እዩ ኢሉ ይነግረና። የሱስ ክርስቶስ ናይ ዘላለም ህይወት። ዘገርም ነገር ንየሱስ ክርስቶስ ኣምላኽነት ዝኽሕዱ እዛ ጥቕሲ እዚኣ ከመይ ገይሮም ከም ዝትርጉምዋ እንደ ንየሱስ ክርስቶስ ኣብዚ ሊትራሊ ዳይሬክት ማለት እዩ፣ ብቐጥታዊ ዝኾነ የሱስ ክርስቶስ ንሱ ኣምላኽ እዩ ኢሉ ተዛሪቡ ኣሎ። እቲ ቃል ኣድሂብና ሰሚዕናዮ እንተኾይንና፣ ንሕና ኣብቲ በዓል ሓቂ ኣብ ወዲ የሱስ ክርስቶስ ኢና ዘለና። እዚ እቲ ናይ ሓቂ ኣምላኽ ኢልዎ ኣሎ ንየሱስ ክርስቶስ። ኣሜን። እዚ እቲ ናይ ሓቂ ኣምላኽ እዩ፣ ናይ ዘለኣለም ህይወት ከኣ ኣብኡ ኣላ ኢሉ ናይ የሱስ ክርስቶስ ኣምላኽነትን ምንጪ ናይ ዘለኣለም ህይወት ከኣ ንሱ ከም ዝኾነ ይሕብረና። ስለዚ ወንጌል ብዛዕባ ተስፋ ናይ ዘለኣለም ህይወት ዝምህረና ዘበስረና ከም ዝኾነ ንሓዞ። ሃዋርያ ጳውሎስ ኣብቲ ንሰብ ቆሮንጦስ ዝጸሓፎ መልእኽቱ ንወንጌል ቃል መስቀል ኢሉ ጸዊዕዎ ንርኢ ማለት እዩ። ኣብ ቀዳማይ ቆሮንጦስ ከምኡ ኢሉ ኣሎ፣ ጥበብ ጠቢባን ከጥፍእ እየ፣ ምስትውዓል እቶም መስተውዓልቲ ከፍርስ እየ ዝብል ጽሑፍ እዩ እሞ፣ ቃል መስቀል ነቶም ዝጠፍኡ ዕሽነት እዩ፣ ንኣና ንንድሕን ግና ሓይሊ ኣምላኽ እዩ ኢሉ ወንጌል ንምድሓን ሓይሊ ኣምላኽ ከም ዝኾነ ይነግረና። ኣብ ወንጌል ብስራት ናይ ህይወት ኣሎ። ኣብ ወንጌል ምድሓን ኣሎ። እቲ ናይ ወንጌል ደፊኒሽን ኣብ ቀዳማይ ቆሮንቶስ ምዕራፍ 15 ገሊጽዎ ኣሎ። እንድሕነሉ ወንጌል ከም ዝኾነ ኣብኡ ነጊሩ፣ እቲ ወንጌል ከኣ እንታይ ከም ዝኾነ ካብ ጥቕሲ 3 4 ገሊጽዎ ኣሎ። ከድና እንተንበብናዮ ኣብ ቀዳማይ ቆሮንቶስ ምዕራፍ 15 ካብ ጥቕሲ 1 ጀሚሩ፣ ኣሕዋተየ፣ ንኸንቱ ኣሚንኩም እንተዘይኮንኩም፣ ከምቲ ኣነ ዘበሰርክዎ ጌርኩም ሒዝኩሞ እንተሊኹምሲ፣ እቲ ዝሰበኽኩልኩምን እተቐበልኩሞን ኣብኡ ጸኒዕኩም ዘለኹም፣ ብኡ እትድሕኑሉ ወንጌል እፍልጠኩም ኣለኹ ኢሉ ይዛረብ። ስለዚ ወንጌል ንምድሓን፣ ወንጌል ንህይወት፣ ወንጌል ካብ ናይ ዘለኣለም ጸልማት ናብ ናይ ዘለኣለም ብርሃን እትሓልፈሉ ብስራት ከም ዝኾነ እቲ ቃል ኣምላኽ ይነግረና። እቲ መልኣኽ ካብ ሰማይ መጺኡስ ንሃዋርያት ዝበሎም ቃል ቀሊል ቃል ከም ዘይኮነ፣ ኪዱ ኣብ ቤት መቕደስ፣ ኩሉ ቃል ህይወት ከኣ ንገሩ ኢሎም። ወንጌል ንገሩ። ስለዚ እቲ መልእኽቲ ጎይታ ዝሃቦ ንሃዋርያት ብመልኣኹ ገይሩ እውን እንደገና ዝደገሞ፣ እቲ ንሕና እውን ተሰኪምናዮ ዘሎና መልእኽቲ ናይ ህይወት መልእኽቲ እዩ። ዘሕፍር መልእኽቲ ኣይኮነን። ኣሜን። ዘሐጉስ መልእኽቲ እዩ። ኣሜን። ሓጢኣትካ ተሓዲግልካ ናይ ዘላለም ህይወት ክትረክብ ኢኻ ዝብል ናይ ዘላለም ህይወት ዘበስር ብስራት እዩ ወንጌል። ወንጌል ቀሊል ነገር ኣይኮነን። ከምዚ ጳውሎስ ኢልዎ ዘሎ፣ ነቲ ወንጌል ዝሰማዕኩምዎ እሞ እተቐበልኩምዎ፣ ኣብኡ ኸኣ ጸኒዕኩም ዘለኹም እትድሕንሉ። ትሰምዖ፣ ትቕበሎ፣ ኣብኡ ኸኣ እንታይ ትገብር? ትጸንዕ፣ ትድሕን። ስለዚ እቲ ቃል ወንጌል ክመጽእ ከሎ ህይወት ሒዙ ብዛዕባ ክርስቶስ ዝዛረብ ከም ዝኾነ ነቕልበሉ። ስለዚ እቲ መልኣኽ ከምኡ ኢሉ ምስ ተዛረቦም ንሃዋርያት ካብ ቤት ማእሰርቲ ኣውፂኡ። እቶም ሃዋርያት ካብቲ መልኣኽ መልእኽቲ ምስ ሰምዑ ከምቲ እቲ መልኣኽ ዝበሎም ገይሮም ከየመሳመሱ ናብቲ ህዝቢ ዘለዎ ቤት መቕደስ ኣንጊሆም ከይዶም ወንጌል መንግስቲ ኣምላኽ እቲ ኩሉ ቃል ህይወት እዮም ሰቢኾም፣ ካልእ ከይወስኹ። ክነገረና ከሎ ጥቕሲ 21፣ እዚ ምስ ሰምዑ ኣብ ምውጋሕ ምድሪ ናብ ቤት መቕደስ ኣትዮም መሃሩ ይብለና። እንታይ ከም ዝመሃሩ ኣቐዲሙ ስለ ዝነገረና እንታይ እዮም ምሂሮም እንተልና ኩሉ ቃል ህይወት እዮም ምሂሮም። ኣብ ቤት መቕደስ ብምምሃሮም ዝመጾም ሳዕቤን ናይ ስደትን ናይ መከራን ነገር ከም ዝመጾም ይፈልጡ ነይሮም እዮም። ራብዓይ ግዜ እዮም ሕጂ ዝፍተኑ ዘለዉ። ግናኸ ብዛዕባ ስደት ብዛዕባ መከራ ከይዓጀቦም ህይወቶም ቀቢጾም ሰጋእ ከይበሉ ከምታ ኣምላኽ ብመልኣኹ ገይሩ ዝነገሮም ተኣዚዞም ኣብ ቤት መቕደስ ወንጌል መንግስቲ ኣምላኽ ክነግሩ ከለዉ ኢና ንሪኦ። ከምዚ ኢሉ ከሎ ድሕሪኡ ማለት እዩ ንጽብሒቱ ወጋሕታ እቶም ሳንሄድረን እቶም መዓላ መራሕቲ ቤት መቕደስ ብዛዕባ እቶም ናብ ቤት ማእሰርቲ ዘእተውዎም ሃዋርያት እንታይ ከም ዝኾነ ስለ ዘይፈለጡ ፍርዲ ምእንቲ ከተሓላልፉ ንግሆ ኣኼባ ጸዊዖም ተኣከቡ። ኣኼባ ገይሩ። ኣምላኽ ካብ ቀዲሞም ክንደይ ነገር ገይሩ ኣሎ። ኣሜን። ሓደ ሓደ ግዜ ከምኡ የሽክዖም እዩ እግዚኣብሔር፣ ገለ ክብሉ ከሎ ኩሉ ኣብ ቅድሚኡ ጉሉህ ቁሉዕ ጋህ ዝበለ ኣየናይ ቅድም ኣየናይ ደሓር ስለ ዝፈልጥ ንሶም ኣብ ቤት ማእሰርቲ ኣሲርናዮም ኢሎም ደቂሶም ሓዲሮም ንጎ ካብ ቤት ማእሰርቲ ኣትዮም እቲ ናቶም ፕላን እዮም፣ እቲ ናቶም ኣጀንዳ እዮም ዝገብሩ ዘለዉ። ኣምላኽ ከዓ ናቱ ኣጀንዳ ከዓ ይገብር። ናይ መን ኣጀንዳ እዩ ልዕል ዝበለ? ናይ መን ኣጀንዳ እዩ ዝኸውን? ናይ መን ዓላማ እዩ ዝፍጸም ዘለና ከዓ ናይ ኣምላኽ እዩ። እግዚኣብሔር ዓብዪ እዩ። እንኳዕ ንዕኡ ነምልኽ ኮና፣ እሱ እንኳዕ ኣምላኽና ኮነ። ናይ ኩሉ ተቆጻጻሪ ኣምላኽ፣ እቲ ልዑል ኣምላኽ እንኳዕ ኣምላኽና ኮነ። ሰባት ኣሲሮም ኸ ዓጽዮም ኸ ምስ ከዱስ ፈቲሑ ውፅኡ ሳብ ገለ ሰደካ። እሶም ከዓ እንታይ ይብሉ? ተኣሲሩ እዩ ዘሎ፣ ዓጺናዮ ኢና ዘለና፣ ልኩት ኣቢልናያ። እቶም ጸላእቲ ማለት እዩ። ልኩት ኢላ ኣላ። እቲ ንዝተለኮተ ከፊቱ ዝልኩት ኣምላኽ ኣውፂኡ ኸዓ ለኩትዋ ኸዓ እዩ። ከፊቱ ውፅእዎም ሲ ልኩት ከምታ ዝለኮትዋ ልኩት ጥራያ ዝኾነት ገረውረው ትብል ነገር ገይሩ ኣለዎ እናበሉስ የለውን፣ ኣለዉ የለውን፣ እሶም ኣለዉ ብሉ። ኣምላኽ ከዓ እንታይ እዩ? የለውን፣ ኣውፅኦም እዩ። ስለዚ ንጽብሒቱ ንሳቶም ኩሉ ከምቲ ዘለዎ መሲልዎም፣ ከምቲ ዝገበርዎ መሲልዎ ፍርዲ ከሕልፉ፣ ናይ ሞት ፍርዲ፣ ናይ መቕጻዕቲ ፍርዲ ከሕልፉ፣ ክኹንንዎም፣ ክዘብጥዎም፣ ከዋርድዎም፣ ክቃወምዎም ኣኼባ ጸዊዖም ክእከቡ ከለዉ እቶም ሳንሄድሪን ተኣኪቦም፣ እቶም ካህናት፣ እቶም ሰዱቃውያን፣ እቶም ሌዋውያን ሓለውቲ ቤት መቕደስ ተኣኪቦም፣ መሊሶም ከዓ ንዓበይቲ እስራኤል ኩሎም ከዓ ኣኪቦም። ኩላ ዓበይቲ ሰበ ስልጣን ኣኽራናት ዝመስሉ ኩሎም እዮም ተኣኪቦም። እንታይ ክገብሩ? ነዞም መሳኪን ናይ ጎይታ ልኡኻት ክፈርድዎም፣ ክኹንንዎም ተኣኪቦም። ፍርዲ ከተሓላልፉ ንጎ ኣኼባ ጸዊዖም ምስ ተኣከቡ፣ ንሃዋርያት ኣብ ቅድሚኦም ኣቑሞም ምእንቲ ክፈርድዎም ድማ ካብ ቤት ማእሰርቲ ናብቲ ዋዕላ ከምጽእዎም ልኡኻት ሰደዱ። እቲ ሊቀ ካህናት እቶም ምስኡ ዘለውን ግና መጹ። እቶም ዋዕላን ኩሎም ዓበይቲ ደቂ እስራኤልን ከዓ ድማ ክእከቡ ጸውዑ። ከምጽእዎም ከኣ ናብ ቤት ማእሰርቲ ለኣኹ። እቶም ልኡኻት ሌዋውያን ሓለውቲ ቤት መቕደስ ግና ኣብ ቤት ማእሰርቲ ምስ በጽሑ ዘደንጹ ነገር የጋጢምዎም። መጺኦም እቲ ቤት ማእሰርቲ ከምታ ዘለዋ እዩ ዘሎ። መፍትሕ ተዓጽዩ እዩ ዘሎ። ሓለውቲ ካብቲ ኣፍ ደገ ከምዚኣ ኢሎም ኣለዉ ማለት ከም ሓለውቲ ከምኡ ኣለዉ። እሕልዉ። ሕልዉ ኣለዉ። ኣለዉ እዮም ዝብሉ ዘለዉ። እቶም ሓለውቲ ናይ ቤት መቕደስ ከዓ መጺኦም ነቶም ቀዳሞት ሓለውቲ ሓሊፎም፣ ነቶም ካልኦት ሓለውቲ ሓሊፎም፣ ማዕጾ ከፊቶም፣ ሰንሰለታት ኣውሪዶም ኣብ ውሽጢ ይኣትዉ ኣለዉ ማለት እዩ። እቲ ጽሑፍ ክነግረና ከሎ ብጥቕሲ 22 23፣ እቶም ገላዉ ግና ምስ መጹ ኣብ ቤት ማእሰርቲ ረኸብዎምን። ተመሊሶም እቲ ቤት ማእሰርቲ ተዓጽዩ ብኹሉ ድማ ገጢሙ፣ ፈንቃቕ የብሉ፣ ጭዳድ የብሉ፣ ኩሉ ገጢሙ ተዓጽዩ እዩ ከምቲ ዝነበሮ። ኩሉ ድማ ገጢሙ፣ እቶም ሓለውቲ እውን ኣብ ኣፍ ደገ ደው ኢሎም ጸኒሖምና እዩ። ኩሉ ከምቲ ዘለዎ ግን ሓንቲ ነገር ከምቲ ዘላታ ኣይጸንሐት። ኩላ ከምታ ዘላታ። ምስ ከፈትናዮ ግና ኣብ ውሽጡ ሓደ እኳ ኣይረኸብናን ኢሎም ነገርዎ። ኩሉ ከምቲ ዝገደፍዎ እዩ ጸኒሕዎም። ሓደ ነገር ግን ከምቲ ዝሓደግዎ ኣይጸንሖምን። እቶም ዝኣሰርዎም ሃዋርያት ኣብቲ ቤት ማእሰርቲ ኣይጸንሑን። እቲ ቤት ማእሰርቲ ህዝቢ ጥራይ እዩ ጸኒሕዎም። እቲ ሊቀ ካህናት እቶም ምስኡ ዝነበሩ ዓበይቲ እዚ ወረ እዚ ምስ ሰምዑ እንታይ ኮን ይኸውን እዚ ኢሎም ብዛዕባኦም ዝብልዎ ሰኣኑ። ኮንፊውዝ እዮም ኮይኖም። ዝብልዎ ጠፊእዎም። በቲ ዝኾነ ኣዝዮም ኣዝዮም እዮም ሰንቢዶም። ነቲ ቃል ህይወት ኣብ ኩሉ ህዝቢ ካብ ምዝርጋሕ ክዓግትዎ እዩ እቲ ሕልሞም። እንተኾነ ግና በቲ ኣብ ቅድሚ ዓይኖም ክኸውን ዝርእይዎ ዘለዉ ነገር ግና ተስፋ ዝቆረጹ እዩ ገይርዎም። ተስፋ ከም ዝቆረጹ ንሃዋርያት ብዛዕባ ክርስቶስ ካብ ምዝራብ ስቕ ከብልዎም ስለ ዘይከኣሉ እንታይ ከም ዝገብርዎም ጨኒቕዎም። ኣብዚ ህሞት እዚ ከለዉ ድማ ሕጂ እቶም ኣብ ቤት ማእሰርቲ ዝኣሰርዎም ሃዋርያት፣ እቶም ሃዋርያት ቤት ማእሰርቲ ብዕጹው፣ ሃዋርያት ድማ ኣብ ውሽጢ ቤት ማእሰርቲ ዘየለዉ ምዃኖም ምስ ፈለጡ ዝብልዎ ጠፊእዎም፣ እዚስ እንታይ ኮን ይኸውን ኢሎም እዮም ኣዝዮም ዝን ኢሎም። እቲ ወንጌል ንኸይዝርጋሕ ኢሎም ዝገብርዎ ዘለዉ ኩሉ ጻዕሪ ኣብ ቅድሚ ዓይኖም ኮንቱ ስለ ዝኾኖም ፍርሃትን ራዕድን ይሒዝዎም። ወንጌል ኣይእሰርን። ወንጌል ኣይእሰርን እዩ እስከ ንበል። ወንጌል ኣይእሰርን። ወንጌል ኣይእሰርን። እቲ ስልጣን ሃዋርያትን ሓይሊ እቲ ዝኣመንዎ ጎይታን ብግልጺ እዩ ኣብ ቅድሚኦም ተጋሂዱ። ስለዚ ንትምህርቲ ሃዋርያት ከይዝርጋሕ ክዓግትዎን ደው ከብልዎን ዝገበርዎ ጻዕሪ ከንቱ እዩ ኮይኑ። ኣብ የሩሳሌምን ኣብተን ኣብ ከባቢ ዝነበራ ከተማታት ዝነብሩ ዝነበሩ ህዝብን እቲ ብኢድ ሃዋርያት ዝተገብረ ትእምርትን ተኣምራትን ብምርኣይ ብስብከት ሃዋርያትን ዛጊት ኣሚኖም ደድሕሪ ሃዋርያት ምስዓብ ጀሚሮም እዮም። እዞም ጸሓፍትን ፈሪሳውያንን ንትምህርቲ ሃዋርያት ቅኑዕ ከም ዘይኮነ፣ ሃዋርያት ከኣ ልኡኻት ኣምላኽ ከም ዘይኮኑ ገይሮም ዘቕረብዎ ፕሮፓጋንዳ ከዐውቶም ኣይከኣለን፣ ፈሺሉ። ብኣንጻሩ እኳ ደኣ ናታቶም ክረዲቢሊቲ፣ ናታቶም ሓቅነት ኣብ ሕቶ ምልክት እዩ ኣትዩ። እግዚኣብሔር ዘገርም እዩ ዝገበሮ። ንሕና ክረደብል ኢና እዮም ዝብሉ ነይሮም። ንሕና ሓቀኛታት ኢና፣ እቲ መልእኽቲ ባና እዩ ዘሎ እዮም ዝብሉ ነይሮም እቶም ካህናት። ንሃዋርያት የዋርድዎም እዮም ነይሮም። ሕጂ ግና ናታቶም ክረዲቢሊቲ ኣብ ሕቶ ምልክት። እቲ ሓይሊ ኣምላኽ ብሃዋርያት እናተገልጸ፣ እቲ ሓቂ መልእኽቲ ብሃዋርያት እናተገልጸ፣ ያህወ እግዚኣብሔር ከም ዘምልኹ እናተፈልጠ ስለ ዝመጸ፣ እቶም ሃዋርያት ክረደብል ዝኾነ ሓቂ ዝኾነ መልእኽቲ ናይ ኣምላኽ ልኡኻት ምዃኖም እናተገልጹ፣ ፈሪሳውያን ከኣ ልኡኻት ኣምላኽ ከም ዘይኮኑ እናተፈልጡ፣ ኣምላኽ እኳ ልኡኻት ሰይጣን ኢልዎም እዩ ባዕሉ ጎይታ ዳሕራይ። ልኡኻት ሰይጣን ምዃኖም እናተጋህዱ፣ እናተጋህዱ እዮም ከይዶም። ዘገርም ነገር እዩ ኮይኑ። ኣብ ከምዚ ኩነታት ከለዉ፣ በቲ ዝሰምዕዎ ዘስተንክር ነገር ዝብልዎ ጠፊእዎም ከሎ ግና፣ ሓደ ሰብ ኣብ መንጎ መጺኡ፣ እቶም ኣብ ቤት ማእሰርቲ ዘእተኹሞም ሰባትሲ እነሆ ኣብ ቤት መቕደስ ደው ኢሎም ንህዝቢ ይምህሩ ኣለዉ ኢሉ ነገሮም። እዚ ምስ ሰምዑ ንሃዋርያት ከምጽእዎም ኣብ ቅድሚ ዋዕላ ከቑምዎም ኣዘዙ። ሽዑ እቲ ሓለቓ ሓለውቲ ቤት መቕደስ ምስቶም ገላውኡ ኸይዱ ኣምጽኦም። ናብቲ ዋዕላ ከምጽእዎም ከለዉ ግና ከምቲ ልቦም ብሕርቃን መሊኡ ዘሎ ከዳፍእዎም ኣይከኣሉን። ኣምላኽ ኦረዲ መልኣኹ ልኢኹ እዩ። ኣይከኣሉን። ከመይሲ ዛጊት ብዙሕ ዝቑጽሩ ህዝቢ ሃዋርያት ሓቀኛታት ልኡኻት ኣምላኽ ከም ዝኾኑ ተቐቢልዎም ስለ ዝነበረ፣ ስለዚ ኣብቲ ህዝቢ ናዕቢ ምእንቲ ከይፍጠር ኢሎም ስለ ዝፈርሁ ንሃዋርያት ኣብ ቅድሚ እቲ ህዝቢ ኣየጋፍዕዎምን። እቲ ህዝቢ መብዛሕትኡ ደድሕሪኦም ይኸይድ ነይሩ። ስለዚ ህዝቢ እውን ገዲፍዎም እዩ እዞም ፈሪሳውያን። ደሓር ኣብ ቅድሚ ዋዕላ ምስ ኣቕረብዎም፣ እቲ ንቡር ምስ ኣምጽዎም፣ ከመይ ኢልኩም ደኣ ካብ ቤት ማእሰርቲ፣ እቲ ሕቶ ክኸውን ዘለዎ እንታይ እዩ? ከመይ ኢልኩም ደኣ ካብ ቤት ማእሰርቲ ኣሲርናኩምስ በየን ወጺእኩም? ንቡር ሕቶ እዩ። ሎው እተምሃርኩም፣ ሕጊ እተምሃርኩም እንተሊኹም፣ እቲ ቀዳማይ ሕቶሲ ከመይ ኢልኩም ኢኹም ካብቲ ካልኣይ መዓልቲ እውን ካልኦት እሱራት ክሃድሙ ስለ ዝኽእሉ ከምኡ። ስለዚ ኣብ ቤት ማእሰርቲ ዓጺናኩም ሓለውቲ ጌርናሉስ ከመይ ጌርኩም ወጺእኩም ኢሎም ክሓትዎም እዩ ዝግባእ። ግን ኣይሓተትዎም። እንተ ሓቲቶሞም ይፈልጡ እዮም። እቲ ኣምላኽ ናይቶም ሃዋርያት ጎይታናን መድሓኒናን የሱስ ክርስቶስ ህያው ከም ዝኾነ ኣቐዲሙ ሓንካስ ከዝልል ከሎ ዝብልዎ ጠፊኦም። እዚኣሳ ኣብ ኩሉ ፍልጥቲ ዝኾነት ተኣምራት ተገይራ እያ ኣሉ ክንብላ ዘይንኽእል እንታይ ኢና ንገብሮ ኢሎም ተጨኒቖም እዮም። ኣብ ሳልሳይ ተኣምራት ሪኦም፣ ኣብ ራብዓይ ተኣምራት ሪኦም። ሕጂ እቲ ዝኾንዎ ይጠፊኦም። ሕጂ ኸዓ ኣብ ገጾም እንተኸይዶም ክኸስሩ ምዃኖም ተራእይዎም። ንፉዓት ፖለቲካውያን እዮም፣ ናይ ፖለቲክስ ሰባት እዮም። ስለዚ ነታ እግዚኣብሔር ዝገበራ ተኣምራት ጉስይ ኣቢሎም ናብዛ ጸግዕ ኣቢሎም ክሲ እዮም እንደገና ጀሚሮምሎም። ሰለስተ ክሲ ከሲሶሞ ማለት እዩ። ኣክቹዋሊ ክልተ ዓበይቲ ክሲ እዮም ከሲሶሞ። ኣብ ቅድሚ ዋዕላ ደው ምስ ኣበልዎም ድማ በደሎም እንታይ ከም ዝኾነ በብሓደ ክነግርዎም ጀሚሮም። በደልቲ ኢኹም ንሶም ኢሎም። በደልቲ ኢኹም፣ በደልኩም ድማ ሓደ ኢሎሞ። ቀዳማይ ትእዛዝ ሳንሄድሪን፣ ትእዛዝ ካህናት ጥሒስኩም። ቀዳማይ በደሎም ትእዛዝ ናይ ሳንሄድሪን ምጥሓሶም ወይ ክልክል ሰዱቃውያን ብምጥሓሶም እዩ። በዚ ሽም እዚ ከይትምህሩ፣ ብስም እዚ ከይትዛረቡ እንተ ደኣ ተዛሪብኩም ክንቀትለኩም ኢና። ቅድሚ ሕጂ ርኢና ነርና። እቲ ምፍርራሆም ንምቕታል ዝዓለመ ምፍርራህ ኣፈራሪሆሞም ነይሮም እዮም። ኣፈራሪሆሞም ከለዉ ግና ሕጂ ነቲ ምፍርርሆም እንታይ ከይገበሩ፣ ከይዓጀቦም እቶም ሃዋርያት ነጊሮሞም እዮም። እስኪ ንገሩና፣ ንሰብ ድዩ ምእዛዝ ዝሓይሽ ወይስ ንኣምላኽ? ንሕናስ ንኣምላኽ ምእዛዝ ኣይንገድፍን ኢና ኢሎም ከኣ ነጊሮሞ እዮም። ሕጂ ክሲ ዝምስርትሎም ዘለዉ ድማ ቀዳማይ ትእዛዝ ናህና፣ ሕጊ ናህና እንታይ ጌርኩም? ጥሒስኩም ኢሎሞ። ኣብቲ ቃል እንተ ደኣ ርኢናዮ፣ በዚ ስም እዚ ከይትነግሩ ዶ ኣምሪርና ኣይከልከልናኩምን? እንሆ ኸኣ ንየሩሳሌም ብትምህርትኹም መሊእኩማ ኢሎም። እዚ እቲ ቀዳማይ ክሲ። እቲ ካልኣይ ክሶም ከኣ፣ እቲ ካልኣይ በደል፣ ንኣና ከም ቀተልቲ ጌርኩምሲ ንቐታሊ ሰብ ዝግባእ ፍርዲ ኣብ ልዕሌና ከተውርዱ ትደልዩ ኣለኹም ኢሎም። ኣብቲ ቃል ከድና እንድሕር ኣንቢብናዮ ምንታይ እዮም ኢሎሞ? ደም እቲ ሰብኣይ እቲ ናብ ልዕሌና ከተምጽኡ ትደልዩ፣ መርደረርስ ኮይንናስ ኣብ ፍርዲ ቀሪብና ክንፍረድ ንዓናሲ ኣብ ፍርዲ ተእትዉና ኣለኹም፣ ከም ቀተልቲ ትገብሩና ኣለኹም ኢሎም ከሲሶሞ። እዚ ክልተ ክሲ እዚ ድማ ሓቂ እዩ። ክልቲኡ ትኽክለኛ ክሲ እዩ። ሓደ ኣይትንገሩ ኢሎሞም። ነቲ ኣይትንገሩ ዝበልዎም እንታይ ገይሮሞ? ጥሒሶሞ። ካልኣይ ከኣ ደምቲ ሰብኣይ እቲ ኣብ ልዕሌና ከተምጽኡ ዝብልዎ ዘለዉ ከኣ ኣብቲ ደም ናይቲ ሰብኣይ ከኣ ውዒሎም እዮም። ደም ጎይታ ዘፍሰሱ ንሳቶም እዮም። ሃዋርያ ጴጥሮስ ኣብ ብርኪ ብዝረትዓሉ ጭብጢ ገይሩ ኣቐዲሙ መጒትዎም ነይሩ እዩ፣ ቀተልቲ ምዃኖም። ኣብ ምዕራፍ 2 መጒትዎም፣ ኣብ ምዕራፍ 3 መጒትዎም፣ ኣብ ምዕራፍ 4 ሞጒትዎም፣ ቀተልቲ ምዃኖም፣ "You're murderers" ኢሉ ሊትራሊ ነጊርዎም። ኣብ ካልኣይ ምዕራፍ ጥቕሲ 23 ከምዚ ኢልዎም፣ ነቲ ከምቲ ውዱእ ምኽሪ ኣምላኽ ከምቲ ናይ ጥንቲ ፍልጠቱ ኣሕሊፎም ዝሃብዎ ወሲድኩም ብኢድ እቶም ሕጊ ዘይብሎም ሰቐልክምዎን ቀተልክምዎን፣ ቀተልቲ ኢኹም ኢልዎም። ኣብ ጥቕሲ 36 ኣብ ምዕራፍ 2 ደጊሙ፣ እምበኣርሲ ኣምላኽ ነዚ ንስኻትኩም ዝሰቐልክምዎ የሱስ ንጎይታን ክርስቶስን ከም ዝገበሮ ብዘላ እስራኤል ብርግጽ ትፍለጥ። ነቲ ንስኻትኩም ዝሰቐልኩሞ ኢሉ ነጊርዎም። እንደገና ኣብ ሳልሳይ ምዕራፍ ከኣ ጥቕሲ 15 መርደረርስ ምዃኖም፣ ቀተልቲ ምዃኖም። እቲ ምቕታል ንበሃሎ ክልተ ዓይነት ምቕታል እዩ ዘሎ መጽሓፍ ቅዱስ። ሓደ ብገርሁ ዝቐትል ማለት ተገሪሁ ዝቐትል፣ ወይ ክፍልጽ ከሎ ሓጺን ነጺልዎ ሰብ ዝቐትል ኣሎ። ወስ ንዕኡ ዘይበሎ፣ ኣብ ልቡ ፕሪሜዲቴትድ መርደር ዝበሃል ኣሎ። ኣቐዲምካ ኣስተንቲንካ ሓሲብካ ትገብሮ ግፍዒ ኣሎ። ብገርኻ ሸተት ኢልካ ትወድቆ ኣሎ። እዚ ኣብዚ ዝዛረቦም ዘሎ ሃዋርያ ጴጥሮስ ፕሪሜዲቴትድ መርደረርስ ኢኹም፣ ምሕረት ዘይግበሮ በደል ኢኹም ጌርኩም። በቲ ሕጊ ናቶም ፕሪሜዲቴትድ መርደር ዝገበረ፣ ኣቐዲሙ ካልኩሌት ገይሩ ብሕማቕ ሃቐና ዝቐተለ፣ ኣብቲ ሕጊ ናቶም ከንብብዎ ከለዉ እንታይ እዩ ዝብል? እቲ ዝቐተለ ብዳርባ እምኒ። እዚኣቶም ሕጂ ኣብ ብርኪ ረቲዑሲ ኣብ መወዳእታ ንሳቶም ኣብ ምንታይ እዮም ክመጹ ማለት እዩ? እቲ ህዝቢሲ ውርር ኣቢሉስ ብዳርባ እምንስ ክቐትሎም ጥራይ እዩ ዘለዎ። ስለዚ ደም ናይቲ ዝሞተስ ኣብ ልዕሌና ክትገብር ኢኻ ክብሉ ከለዉ ንርእሶም ዲፈንድ እዮም፣ ይከላኸሉ እዮም ዘለዉ እታ ነብሶም። ሃዋርያ ጴጥሮስ ከኣ ደጋጊሙ ኣብ ብርኪ ብዝረትዓሉ ኤቪደንስ ብዘለዎ፣ መርትዖ ብዘለዎ ገይሩ ንስኻትኩም ከይመሳመሰ ከይጠዋወየ ፊት ንፊት ቀተልቲ ኢኹም። You are murderers። ቀተልቲ ኢኹም። ኣብ ምዕራፍ 2 ኢልዎም ጥቕሲ 23፣ ኣብ ምዕራፍ 2 ጥቕሲ 36 እምበኣርሲ ኣምላኽ ነዚ ንስኻትኩም ዝቐተልኩምዎ የሱስ ኣተንሲእዎ፣ ቀቲልኩምዎ ንስኻትኩም ኢልዎም። ኣብ ራብዓይ ምዕራፍ ምስ ከደ ኸኣ እንደገና፣ ኣብ ሳልሳይ ምዕራፍ ጥቕሲ 15 ነቲ ራእሲ ህይወት ቀቲልኩምዎ ኢልዎ። ኣብ ጥቕሲ 15 ሳልሳይ ምዕራፍ ንኡ ኣምላኽ ካብ ምዉታት ኣተንስኦ፣ ንሕና ኸኣ ነዚ ምስክሩ ኢና። ንስኻትኩም ኢኹም ቀቲልኩሞ፣ ደምሲ ኣብ ኢድኩም እዩ ዘሎ እዩ ዝብሎም ዘሎ። You are murderers። ኣብ ራብዓይ ምዕራፍ ጥቕሲ 10 ምስ ከድና፣ ብስም እቲ ንስኻትኩም ዝሰቐልኩምዎ እሞ ኣምላኽ ካብ ምዉታት ዘተንስኦ የሱስ ክርስቶስ ናዝሬታዊ፣ ብኡ እዚ ኣብ ቅድሜኹም ጥዑዩ ደው ኢሉ ከም ዘሎ ኣብ ኩልኻትኩምን ኣብ ኩሉ ህዝብን፣ ኣብ ኩሉ ህዝቢ እስራኤልን ይፈለጥ። እቲ ንስኻትኩም ነደቕቲ ዝነዓቕኩሞ እሞ ርእሲ ማእዘን ዝኾነ እምኒ ንሱ እዩ። ዝነዓቕኩሞን ዝቐተልኩሞን ክርስቶስ ንስኻትኩም ኢኹም ቀቲልኩሞ። ንስኻትኩም ቀቲልኩሞ፣ ኣምላኽ ግና እንታይ ገይርዎ? ኣተንሲእዎ። ኣሜን። ስለዚ ቀተልቲ ምዃኖም ኣብ ብርኪ እዩ ረቲዑ። ብግልጺ እዩ ነጊርዎም። ከየመሳመሰ እዩ ነጊርዎም። ረሲዖሞ እምበር ንሳቶም ብኣፎም ባዕሎም ይሰቐል፣ ይሰቐል፣ ስቐሎ፣ ቅተሎ ኢሎም ኣሕሊፎም ከም ዝሃብዎ እቲ ቃል ኣምላኽ ይነግረና። ኣብ ወንጌል ማቴዎስ ባዕሎም ኩሎም እቶም ህዝቢ ሳንሂድረን እናደፍእዎምን እናመርሕዎምን ከምዚ ኢሎም፣ ኩሎም እቶም ህዝቢ ኸኣ ደሙ ኣባናን ኣብ ደቅናን ይኹን፣ ስቐሎ፣ ቅተሎ። እዚኦም ኩሎም ኣብ ዘለዉ ደም ኣብ ኢዶም ዘለዎም ቀተልቲ፣ murderers። ንሃዋርያት ዘጋፍዕዎም ዘለዉ ንጹሃት ኣይኮኑን ማለት እዩ። እቶም ዝግፍዑ ዘለዉ ንጹሃት እዮም። እቶም ዝገፍዑ ዘለዉ ግና ቀተልቲ እዮም። ሃዋርያ ጴጥሮስ ከኣ ከየመሳመሰ እቲ ሓቂ፣ ንስኹም ቀተልቲ ኢኹም፣ ቀቲልኩሞ ኢኹም። ነቲ ራእሲ ህይወት፣ ራእሲ ህይወት ርኢናዮ ኣለና፣ ምንጪ ናይ ህይወት፣ author of life ዝኾነ ህይወት ካብኡ ትወፅእ። ንስኻትኩም ንዕኡሲ ቀቲልኩም፣ ቀቲልኩሞ ኢኹም። እቲ ዘገርም ኣብዚ ኣብ ቤት ማእሰርቲ ዝኾነ ተኣምራት ፈጺሞም ኣየልዓሉን። ብዛዕባ እዚ ጥራይ እዮም ዝዛረቡ ነይሮም። ነቲ ብርሃን ጎይታ ከይቅበልዎ ብልቦም ስለ ዝወሰኑ፣ ዓይኖም ዓሚቶም ነቲ ሓቂ ክጻረርዎ እዮም መሪጾም። ከምቲ ጎይታ ኣቐዲሙ ኣብ ስብከቱ ዝበሎ፣ ብርሃን ናብ ዓለም መጸ፣ ሰብ ግና ግብሮም ክፉእ እዩ እሞ ካብ ብርሃንሲ ጸልማት ፈተዉ። እዚኦም ጸልማት ዝፈትዉ፣ ጸልማት ዘፍቀሩ፣ እቲ ብርሃን መጺኡስ ነቲ ብርሃን ግና ቀቲሎም ጸልማት ዝመረጹ ሰባት፣ ነቲ ብርሃን ኣጥፊኦም ንጸልማት ዝሓዙ ሰባት እዮም። ኣብ ወንጌል ዮሃንስ 3:19 ይነግረና። ሕጂ ሃዋርያ ጴጥሮስ እዚ ክሲ እዚ ምስ ቀረበ፣ ነዚ ክሲ እዚ ኸኣ ዝግባእ መልሲ በብሓደ ሂብዎ ማለት እዩ። እቲ ቀዳማይ ዝሃቦም መልሲ፣ ንስኻትኩም ከይትነግሩ ከልኪልናኩም ኢና። ነቲ ክልክል ናይ ቤተ ክህነት፣ ናይ ሰበ ስልጣን፣ ናይ ሳንሄድረን ክልክል፣ ነቲ ሕጊ ትረስፓስ ጌርኩም፣ ሰቢርኩምዎ፣ ሕጊ ሴርኩም ኢኹም፣ ወንጀለኛታት ኢኹም። ነቲ ህዝቢ ከምኡ ገይሮም ሒዞምዎ እዮም። ሕጊ ብሕጊ ገይሮም ነቲ ህዝቢ ክጾሮ ዘይክእል ሕግታት እዮም ጽዒኖሞ። ስለዚ ዘዝሰበረ ሕጊ እሶም ክቐጽዑ ዝለመዱ እዮም። እናቐጽዑ፣ እናቐጽዑ። ሕጂ ኸኣ ንሃዋርያት ከኣ ሕጊ ገይሮምሎም፣ ብስሙ ከይትሰብኩ፣ ብስሙ ከይትነግሩ። ነዚኣ ዝጠሓስኩምላ ግዜ ፍርድኹም ሞት እዩ ኢሎም። ሕጂ ኸኣ ጥሒስኩም ኢኹም ኢሎም። ስለዚ ክምጉት ከሎ ጴጥሮስ ከኣ እንታይ ኢልዎም? ንስኻትኩም ከምኡ ኢልኩም፣ ንሕና ኸኣ ኢልናኩም ኔርና። ኢልናኩም ኔርና። ካብ ንዓኹምሲ ንኣምላኽ ዶ፣ ካብ ንኣምላኽሲ ንዓኹም ዶ ምእዛዝ ቅኑዕ እዩ ኢልና ነጊርናኩም ኔርና። ሕጂ ኸኣ እታ ቃል ደግመሎም። ኣብ ራብዓይ ምዕራፍ ከማ ኢልዎም፣ ኣብዛ ሓምሻይ ምዕራፍ ንሪኣ ዘለና፣ እስኪ ንገሩና ኢልዎም። ስለዚ ሕጂ ባእሶም ነቶም ፈሪሳውያን ምስ መን እዩ ዝገብሮ ዘሎ? ኣስተውዕሉ። ሕጂ ፊት ንፊት ምስ ሃዋርያት ዘይኮነ ምጉቶምሲ ምስ መን እዩ ዝገብሮም ዘሎ? እቲ ጣውላ እንታይ እዮም ዝብልዎ? የዝሮ ኣሎ፣ እቲ ቴብል ይዘውር ኣሎ ማለት እዩ። እቲ ክሲ ናብኦም ገይሮሞ፣ ጴጥሮስ ከኣ ጥውይ ኣቢሉ፣ እቲ ክስሲ ምሳና ኣይኮነን፣ ምሳኹምን ምስ ኣምላኽን፣ ፊት ንፊት ምስ ኣምላኽ ኣረኣዩ። ንኣምላኽ ዶ ምእዛዝ ይሓይሽ ወይስ ንሰብ? ንዓኹም ኣይንእዘዝን፣ ንኣምላኽ ግና ንእዘዝ። ስለዚ ንስኹም ትብሉና ዘለኹምሲ ንኣምላኽ ኣይትተኣዘዝዎ ኢኹም ትብሉና ዘለኹም። ስለዚ ምስ ኣምላኽ ተማጎቱ። ኣብ ጥቕሲ 29 ምስ በጻሕና ክንጅምሮ ኢና እሞ ኣብኡ ክንወድእ ኢና። ጴጥሮስን ሃዋርያትን ግና ካብ ንሰብሲ ንኣምላኽ ምእዛዝ እዩ ዝግባእ ኢሎሞ። ጥቕሲ 30፣ ነቲ ንስኻትኩም ኣብ ዕንጨይቲ ሰቒልኩም ዝቐተልኩምዎ የሱስ፣ ኣምላኽ ኣቦታትና ኣተንስኦ። ኣምላኽ ኣቦታትና ምጥቃሙ፣ ኣምላኽ ጥራይ ኣይብለን፣ ኣምላኽ ኣቦታትና፣ ኣምላኽኩም እንኮላይ፣ እቲ ኣምላኽና፣ እቲ ኣምላኽኩም፣ ንሕናን ንስኹምን እንፈልጦ ያህዌ እግዚኣብሔር፣ ኣምላኽ ኣብርሃም፣ ኣምላኽ ይስሐቅ፣ ኣምላኽ ያዕቆብ፣ ኣብ መንጎኡ ኣብኡ ኢና ዘለና። ንሱ ዝበሎ ንሕና ንገብር ኣለና፣ ንስኻትኩም ግን ንሱ ዝበሎ ኣይኮንኩምን ትገብሩ ዘለኹም እዩ ዝብሎ። ስለዚ ንስኻትኩም ነቲ ኣምላኽ ዝደልዮ ኣይኮንኩም። ኣምላኽ ኣቦታትና ኣተንስኦ፣ ንእስራኤል ንስሓን ሕድገት ሓጢኣትን ምእንቲ ክህብሲ፣ ኣምላኽ ንእኡ ራእስን መድሓንን ገይሩ ናብ የማኑ ልዕል ኣበሎ። ንሕና ድማ ነዚ ነገር እዚ ምስክር ኢና። እቲ ኣምላኽ ነቶም ዝኣዘዝዎ ዝሃቦም መንፈስ እውን፣ መንፈስ ቅዱስ እውን ምስክር እዩ ኢሎም መለሱሎም። ካብዚ ሕጂ ጀሚሩ ጴጥሮስ እንደገና መጎትኡ ከቕርብ ከሎ፣ ነቲ ዝሃብዎ ክሲ ምላሽ ክህብ ከሎ፣ ኣፍ ዘትሕዝ ምላሽ ክህቦም ከሎ ንርኢ። ሃዋርያት በቲ ምፍርራህ ናይ ሰዱቃውያንን ክሲ ናይ ሰዱቃውያንን ጸለመ ናይ ካህናትን ፈሪሳውያንን ክምህ ከይበሉ ጸኒዖም ደው ኢሎም ክምጉቱ ከለዉ ኢና ንሪኦም። ድምብርጽ ኣይብሉን። እዚ ብሩኽ መንፈስ ቅዱስ ክወርሰካ ከሎ ከምኡ እዩ ዝገብር። ድምብርጽ። ጴጥሮስ እቲ ቅድም ታሪኹ ንፈልጦ እንዲና። ሓንቲ ገረድ መጺኣሲ፣ "ንስኻ ምስኡ ኔርካ" ምስ በለቶ፣ ሃተፍ ተፍ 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 እንዲሉ፣ መንፈስ ቅዱስ ምስ ወረደ፣ ሓይሊ ምስ ተመልአ ግን ኣንበሳ እዩ ኮይኑ። እግዚኣብሔር ኣንበሳ ዝገብር መንፈስ ቅዱስ፣ ዘጽንዕ መንፈስ ቅዱስ፣ ንስቲፋኖስ ብዳርባ እምኒ ክቕጥቅጥዎ፣ ከዛረብዎ፣ ከም ሰምፅዎ ምስ ከሰስዎ ሲ፣ ገጹ ርኢ ምስ ኣበልዎ ሲ፣ ኩላቶም እንታይ እዮም ኮይኖም ሰንቢዶም። ገጹ ከዓ ከም መልኣኽ እንታይ ይኸውን ነበረ? የብርህ። ካብ ኣፉ ዝወፅእ ዝነበረ ቃል ናይ ጸጋ ናይ ቃል ክወፅእ ከሎ ካብ እስጢፋኖስ ሲ፣ ኣብዚ ውሽጦም ከምዚ ዝትኮስ መድፍዕ ቡም፣ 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 ቃጸል እዩ ነይሩ እቲ ውሽጦም። ይነድድ። ስምዑ እሞ ክነግረኩም ኢሉ ክነግሮም ከሎ ዝፈልጥዎ ታሪኽ ደጊሙ ካብ ኣብርሃም፣ ካብ ኣዳም፣ ካብ ጀሚሩ፣ ንንዮ ጀሚሩ፣ ካብ ግብፂ፣ ካብ እስራኤል፣ ካብ እስጢፋኖስ ኩሉ ዛንታ እቲ ሓቂ ዝፈልጥዎ ንስኻትኩም ኢልዎም ሽዑ ኣብቲ ታሪኽ፣ እቲ ታሪኽኩም ነጊሮም ንስኻትኩም ደቂ ቀተልቲ፣ ደቂ ቀተልቲ ነቢያት ኢኹም ኢሉ እስጢፋኖስ። ደቂ ቀተልቲ። እናለዓለ ምስ ከደ፣ እናተዛረበ ምስ ከደ፣ እቲ ቃል ኣምላኽ ኣብ ልቦም መፅዩ፣ እቲ ሓቂ እናረትዖም፣ እናረትዖም ምስ መፀ፣ ኣእዛኖም እንታይ ክገብሩ ጀሚሮም እዩ ዝብለና ኣብ 8 ምዕራፍ ግብረ ሃዋርያት። ደፊኖም። ክሰምዕዎ ኣይደልዮም። ጭንቀት ሒዝዎም። ሓደ እስጢፋኖስ ዲያቆን፣ ካብ ሓደ ካብቶም ሃዋርያት እውን ኣይኮነን። ክዛረቦ ከሎ ነቲ ቃል ኣምላኽ ሲ፣ ቃል ኣምላኽ ክነግረና ከሎ፣ ክዛረቡ ከሎ እቶም ሃዋርያት ልክዕ ክዛረቡ ከሎ መንፈስ ቅዱስ መልኦም ዝብል ቃል ኣሎ። መንፈስ ቅዱስ ይመጽእ እሞ ቴክ ኦቨር ይገብር። ህይወቶም ኩሉ መንፈስ ቅዱስ ዝዛረብዎ ሓዊ ዘለዎ እዩ። ስለዚ ጴጥሮስን እቶም 11 ደቂ መዛሙርትን ከዓ ምስኡ ኣለዉ። ኣብ ሰዓት እዚ ኩሎም እዮም ኣሲሮም። 12 ደቂ መዛሙርቲ ቤት ማእሰርቲ ኣትዮም ኣለዉ። ኣብ ክንዲ ኩላቶም ኣፍ ኮይኑ ዝዛረብ ዘሎ ከዓ መራሒ ናይ ሃዋርያ ጴጥሮስ እዩ ነይሩ። ጴጥሮስ እዩ ዝዛረብ ዘሎ ሕጂ። እዚ ክዛረብ ከሎ ነቲ መንጎትኦም ትኽ ኣቢሉ ሰሚዑ፣ ልክዕ ከዓ ንነፍሲ ወከፍ ሕቶ፣ ንነፍሲ ወከፍ ክሲ፣ ንነፍሲ ወከፍ ጸለመ፣ ንነፍሲ ወከፍ ሓሶት ትኽ ኣቢሉ ከዓ ኣብ ብርኮም ዝረትዕ መርትዖ ገይሩ ክነግሮም ከሎ ኢና ንርኢ ማለት እዩ። ኣምላኽ ይመስገን። ስለዚ ክምህ ከይበሉ፣ ድምብርጽ ከይበሉ፣ ነታ ቃል ህይወት እናነገሩ፣ ነቲ ናይ ክርስቶስ ሞትን ትንሳኤን ምኽባርን ሰለስተ ተን ዝነገርናዮም ወንጌል ሰኔን ናይ የሱስ ክርስቶስ ብስጋ ምግላጹ፣ ህይወት የሱስ፣ ሞት የሱስ፣ ምቕባር የሱስ ማለት እዩ። ምትንሳእ የሱስ፣ ትንሳኤ፣ ዕርገት የሱስ ኣብ የማን ክብሪ ከም እተቐመጠ እቲ ወንጌል ንሱ እዩ። ነዚኦም ከዓ ደጋጊሞም ኣብ ቤት መቕደስ ሰብክዎ ነበሩ። ንሱ ኣብ ቅድሚ ሰዱቃውያን ምስ ቀረቡ ከዓ እቲ ቃል ህይወት እቲ እተገልጸ ዝረኣይዎ ብእዳውና ዳህሲስናዮ ኢና፣ ብዒንትና ርኢናዮ፣ ብእዝንና ሰሚዕናዮ ዝበልዎ ቃል ህይወት እቲ እተገልጸ ህይወት ብዛዕባኡ እዮም ዝዛረቡ። ሕጂ እውን ኣብ ቅድሚ ሰዱቃውያን ኮይኖም ንሱ ክዛረቡ ከለዉ ኢና ንርኢ። ስለዚ ሃዋርያ ጴጥሮስ ነቶም 11 ወኪሉ ኣብ ቅድሚ ሰዱቃውያን መራሕቲ ህዝቢ ደው ኢሉ በቲ ምፍርርሆም ድምብርጽ ከይበሎ ክምልሰሎም ከሎ ካብ ንሰብሲ ንኣምላኽ ምእዛዝ እዩ ዝግባእ። ንኣኹም ኣይኮነን፣ ንሕና ንኣምላኽ ኢና ንእዘዞ። እቲ ጽንዓቶም ወለቕ ዘለቕ ዘይብሉ ቀጻሊ ዝኾነ ጽንዓት ከም ዝኾነ ነቕርበሉ። ኣብ ካልኣይ ምዕራፍ፣ ሳልሳይ ምዕራፍ፣ ራብዓይ ምዕራፍ ጽንዓቶም ኮንሲስተንት፣ እቲ ፐርሲስተንስ ናይ ሃዋርያት ኢና ንርኢ ዘለና። ሕጂ ቀጥ ምስ በሉ ሲ ንድሕሪት ከም መሳምሱ ብዝኾነ ዓይነት መኽሰብ ዝረኽብሉ ወይ ገለ ዝብልሉ ወይ ሓራ ዝወፅሉ ወይ ገለ ጓል መገድስ ኣይደለዩን። ሰጥ ኢሎም ኣብ ፐርሲስተንትሊ፣ ፐርሲስተንትሊ ቀጥ ኢሎም ሓደ ዓይነት ዘረባ፣ ሓደ ዓይነት መልሲ፣ ድምብርጽ ዘይበሉ ንዓኣ ነቒሖም ከም ዝነበሩ ኢና ንርኢ። ኣቐዲሙ ሃዋርያ ጴጥሮስ ኣብቲ መጀመርያ ቤት ማእሰርቲ ተኣሲሩ ከሎ ምስ ሃዋርያት ዮሃንስ ማለት እዩ፣ እዚ ቃል እዚ ኢሎሞ ነይሮም እዮም። ኣብ ራብዓይ ምዕራፍ ጥቕሲ 19፣ ጴጥሮስን ዮሃንስን ግና ንሕናስ ነቲ ዝርኤናዮን ዝሰማዕናዮን ምዝራቡ ኣይንሓድግን ኢና። ኣይንሓድግን ኢና ጥራይ ዘይኮነስ ኣይኮነልናን እዩ ኢልዎም። እቲ ቃል ኣይኮነልናን እዩ። ዝረኣናዮን ዝሰማዕናዮን ከይተዛረብና ስቕ ክንብል፣ ኣምላኽ ዝበለና ከይነገርና ስቕ ክንብል ኣይኮነልናን እዩ። ኣይክእሉን። ከምዚ ኤርምያስ ድዩ ከምኡ ኢሉ ዘሎ? ብኣ ክንውዲ ኢና። ኤርምያስ ኣብ ቀዳማይ ምዕራፍ ናይ ኤርምያስ ግርም እዩ ዝብለኒ። ኣብ ቀዳማይ ምዕራፍ ኣምላኽ ክጽውዖ ከሎ ንኤርምያስ በቃ ዘህንን እዩ። ኣነ ምሳኻ ክኸውን እየ፣ እንታይ ኢልዎ? ከተፍርስ ኢኻ፣ ክትምንቁስ ኢኻ፣ ነገስታት ኢኻ ከዓ ትሸይም፣ ነገስታት ተውርድ። በቃ ሃደሽደሽ እናበልካ፣ እናሃነፅካ እናበልካ ሲ በቃ ሓይልታት ኣምላኽ ክትርኢ ኢኻ ኢልዎ። ግን እንተረኣየ ግን ነዛ ነብሲ ተሪኣስ ሓንሳእ ኣብ ጉድጓድ ተደርብዩ ሪኣ፣ ሓንሳእ ኣብ ቤት ማእሰርቲ ዓፅዮሞ ሪኣ፣ ሓንሳእ ከዋርድዎ ከሎ። ሕጂ ኤርምያስ እንታይ ኢሉ? እንታይ ዳ እዩ ዝኸውን ዘሎ? እንታይ ኢሉ ሽዑ? ድሕሪ ሕጂ ኣይክዛረብን እየ፣ ኣይክዛረብን እየ፣ እዚ ኣፈይ ልጉም ከብላ እየ ኢሉ። መጀመርያ እንታይ ኢልዎ? ኣምላኽ ንስኻ ኢልዎ ጠቢርካኒ፣ ኣነ ኸዓ ተጠበርኩ። ንስኻ ዝበልካኒ ካልእ፣ ዝኸውን ዘሎ ብህይወተይ ከዓ ካልእ፣ ተጠቢርካኒ። ድሕሪ ሕጂ ኢልዎ ምንም ነገር በዛ ኣፈይሲ ኣይዛረብን እየ እንተበልኩስ ቃልካ ከዓ ውሽጠይ ከም ዝሓዊ ዝነድድ ኮይኑ እንታይ ክገብረኒ ጀሚሩ? ክበልዓኒ ጀሚሩ። ተጓዕ በለ። ቃልካ ከዓ ውሽጠይ ኮይኑ ተጓዕ በለ። ሶ ከብለኒ ከኣለን፣ ኣፈይ ከዓ ከፈትኩ። እግዚኣብሔር ከዓ እንታይ ኢልዎ? ንቃለይ ኣብ ኣፍካ ከም ሓዊ ክገብሮ እየ፣ ንዓቶም ከዓ ከም እንታይ ክገብሮም እዩ? ከም ቀሸም፣ ከም ዕንጨይቲ ክገብሮም እየ። ካብ ኣፍካ እናወፀ ቃል ከዓ ከንድዶም ኢልዎ። እንታይ ዝብል ዘሎ እዩ? ከምታ ዝበላኻ ብቓሉ ከዓ ነገስታት ኣውሪዱ፣ ነገስታት ሸይሙ፣ መን ከም ዝመፅእ፣ እንታይ ከም ዝኸውን እቲ ኩሉ ቻፕተር ክንሪኦ ከለና ብምሉኡ እግዚኣብሔር ተጠቒሙሉ። ኣሜን። ናይ እግዚኣብሔር መልእኽተኛ ኮይኑ ኣገልጊሉ። ኣይኮነልካን እዩ። ኣምላኽ እንድሕር ተንኪፉካ ኣይኮነልካን እዩ። መልእኽተኛ እንድሕር ኮይንካ እግዚኣብሔር መንፈሱ መሊኡን መልእኽተኛ ገይሩ ወንጌል ክትነግር ተሰዲድልካ ሲ እቲ ስማዕክዎ ካብ ምዝራብ ሲ ስቕ ክብል እንታይ ኢኻ ትብል? ኣይኮነለይን እዩ። ኣይኮነለይን እዩ። ክብሪ ንኣምላኽ ይኹን። ስለዚ ካብዚ ንንዮ ዘሎ ከዓ ኣብቲ ዝመፅእ ክንቅፅሎ ኢና፣ ሰዓትና ስለ ዝኣኸለ።